سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢት መምሐሪት ዝበልክዋ ምኽሪ እተርልያ ዛንታ ናባኹም ሒዘ ቀሪበ ኣለኹ። እቲ ዛንታ ሰሚዕኹም ድማ ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ግደፉላ ኢኹም። ናፍቲ ዛንታ ቅድሚ ምባለይ ነቲ ዛንታ ላይክ ብምግባር ጀምርዎ። ናፍቲ ዛንታ ክብለኩም ሰናይ ምክትታል። ብማሳጅ ምክንያት ብምግባር ኣባይ ዝእንገዱ ብዙሓት ዓማዊለ ፍሬ ብፍላይ እቲ ሓደ ኣብዝሓ ግዜ ኣብ ወፃኢ ዝነብር ግና ድማ ብተደጋጋሚ ንኢትዮጵያ ዝመላለስ ዓሚለይ ብፍጹም ኣይርስዖን። በዓልቲ ታሪኩም ኣብ ዘበዲስ ኣበባ ተወሊደ ዝዓበኹ እንትኸውን ካብ ትሑት ናብራ ፈተነ ዝወፃኹ ሕዚ ንወለደይ መንበር ራብዐይቲ ውላዶም እንትኾን ዕድመይ ድማ 29 ኮይነ ኣለኹ። ናይ ስድራይ ናብራ ብድኽነት ስለ ዝኾነ ንኽንመሃር ኮነ ድሌትና ንኽንበልዕ ዕድለይ ነበረናን። ዋላ ከምኡ እንተነበረ ይኽበድ ይቕለል ዓቢና ኣብዚ ደረጃ ድማ በፂሕና። ካብ ቁልዕነተይ ጀሚረ ዓቕመይ ዝኽእሎ ኩሉ ስራሕ እንዳሰራሕኩ ዝዓበኹ ንናይ ቤተሰበይ ናብራ ንምምሕያሽ ድፍዕ ቅንዕ ኢለያ። ናይ 10ይ ክፍሊ ውፅኢት ስለ ዘይመፀለይ ማሳጅ ስልጠና ወሲደ ድሕርዚ ድማ ስራሕ ኣደላለየ ብዝሰልጠንክዎ ማሳጅ ስራሕ ረኺበ ኣተኹ። ብዝተምሃርክዎ እንዳሰራሕኩ እንተለኹ ግና ድሓር ካብቲ ስራሕ ትኽክለኛ ዘይኮነ ተግባር ክገብር ብምጅማረይ ነቲ ስራሕ ክገድፎ ወሲነ ቋሪፀዮ። ምክንያቱ ስርሐይ ብግቡኡ ክሰርሕ ከልኪሎምኒ ኣብ ካሊእ እንዳ ማሳጅ ስራሕ ተጠየቅኩ። ንሱ ጥራሕ ማሳጅ ምግባር ጥራሕ ንበይኑ ስራሕ የለን ተባሂለ። ግድነት ብዕልግና ክትገብር ከም ዘለካ ተዛረቡኒ። ኣብዚ ሰዓት ወላዲት ኣደይ ሓሚማ ኣብዚ ሰዓት መማረፂ ሲኢነ ዋላ እኳ ውሽጠይ ዘይኣመነሉ ስራሕ እንተኾነ ግና ንወላዲተይን ብድኽነት ንዝዓበዩ ኣሕዋተይን ነቦይን ክብል እንተይፈተኹ ናፍቲ ሕማቕ ተግባር ዘለዎ ስራሕ ተጸምቢረ። እዚ እንትብለኩም ግን እቲ ስራሕ ኣመና መጽልእን መስካሕክሕን እዩ። ግና እንታይ ክገብር ወላዲተይ ሓሚማ ኣሕዋተይ እውን ብድኽነት ተሳቅዮም። እንተይፈተኹ ድማ ናፍቲ ሕማቕ ተግባር ዘለዎ ስራሕ ተጸምቢረ። ወላዲተይ እውን ተሓኪማ ድሒናትለይ እቲ ዝጀመርክዎ ማሳጅ ቀፂለዮ። ብናብራ ዋላ እኳ እንተኸፍአኒ ናይ ንእስነት መልክዐይ ግና ክደምቕ ጀመረ። ናይ ብዙሓት ዓማዊለይ ድሌት ኮይነ እናወዓለ እንዳሓደረ እንትኸይድ ነቲ ኩነታት ኣነ እውን ኣሚነሉ ተቐቢለዮ። ካብቲ ኣታዊ እምበር ካብቲ ተግባር ዘይግደስ ኮይነ ድሌቶም እንዳገበርኩ ከም ድሌቶም እንዳኾንኩ ማሳጅ ኢሎም ምኽንያም ንዝመፁ ነፍሰይ እንዳሸጥኩ ስርሐይ ቀፂለ። እቲ ስራሕ ጽቡቕ ቅርሺ ዝርከበሉ መንገዲ ኮነኒ እሞ ህልናይ እንዳሸጥኩ ስርሐይ ቀፂለ። ካብ ዘለውና ዓማዊል ኢትዮጵያውያንን ካብ መንእሰይ ክሳብ ኣረግቶት ኣብ ኢትዮጵያ ዝነብሩን ናብ ወፃኢ ዝመላለሱን ናብቲ ስራሕ ቦታይ ብማሳጅ ምክንያት ዝተመላለሱ ብዙሓት ዓማዊል ኣፍርየ። ብማሳጅ ምክንያት ብምግባር ኣባይ ዝእንገዱ ብዙሓት ዓማዊል ኣለውኒ። ብፍላይ እቲ ሓደ ኣብዝሓ ግዜ ኣብ ወፃኢ ዝነብር ግና ብተደጋጋሚ ንኢትዮጵያ ዝመላለስ ዓሚለይ ብፍጹም ኣይርሱ ንዓይ ለዋሕን ዝሓስበለይን እዩ። ካብ ዓዲ ወፃኢ እንትመጽእ ህያብ ሒዙለይ ይመጽእ። ኩነታቱ ቁሩብ ፍቕሪ ዘለዎ ይመስል። በዚ ምክንያት እውን ኣነ ካፍተን መሳርሕተይ በሊፀ ክረአ ጀሚረ። በከዳድናይ ብመልክዐይ ናይ ኩሉ ሰብ ምርጫ ኮይነ ኣብ ሓደ ናይ ሙዚቃ ኮንሰርት ብዕድመ ንዓይ ዘይበልፀኒ ጽቡቕ መንእሰይ ተፋለጥና።
ድሕረ ዋርሕ ርክብና ናብ ፍቕሪ ኣበለ ለባም ንፉዕ ደስ በሃሊ ሓፋር መንእሰዩ ናይ ግሉ ስራሕ እንዳሰርሐ ናይ ስድርኡ ሃፍቲ የመሓዳድር ብኩሉ ነገሩ ካብቲ መንእሰይ ሓይል ፍቕሪ ሒዙኒ ንሱ እውን ምሳይ ብዙሕ ግዜ ክሕልፍ ጀመረ ግና እንታይ ከም ዝሰርሕ እንታይ ናተይ ስራሕ ኣይፈልጥን እቲ ስራሕ ንምግዳፍ ድማ ድፍረት ሲኢነ ጸኒሐ ስራሐይ እውን ኣይቋረጽክዎን ድሕረ ዋርሕ ግና ዘይተጸበኽዎን ሓሲበዮ ዘይፈልጥን ኣብ ልደተይ መዓልቲ ሕቶ ቀረበለይ እቲ ወዲ ክምርዖኒ ከም ዝደሊ ትምርዓውኒ ዲኺ ኢሉ ተንበርኪኹ ሓቲቱኒ ኣብዚ ሰዓት ኣመና ተሓጒሰ ግና ስለቲ ስራሐይ ምስ ሓሰብኩ ኣመና ፈሪሐ ምኽንያቱ ናተይ ህይወት ኣነ መን እየ ምንም ኣይፈልጥን ድኽነት ንምጥፋእ ክብል ናብ ዘይተገበአ ስራሕ ኣቴ ዝነበርኩ ኩሉ ገዳዲፈ ንስሓ ኣቴ ናብ ሓድሽ ህይወት ኣቴ ኣለኹ ናይ መርዓ ፕሮግራም እውን ተጀመረ ግና በዚ ማእኸል ፍጹም ዘይተጸበኽዎ ኣብ ሞባይሉ ረኺበ ናይ ኣፍቃርየይ ናይ መጀመርታ ምዕባይ ሓው ኣብ ወፃእ ዘሎ ናተይ ዓሚለይ ዝነበረ ውህብቶ ሒዙለይ ዝመጽእ ዝነበረ ነፍቃርየይ ምዕባይ ሓው ምዃኑ ፈሊጠ እዚ ድሕሪ ምርኣየይ ዝሕዞን ዝጭብጦን ጠፍአኒ እንታይ ክገብር ከም ዘለኒ ኣይፈልጥን ኩሉ ነገር ተሓዋዊሱኒ ሕልፍ ሓሊፍዎስ ካብ ወፃእ ደው ኢሉ ኣብ ቀረባ ምን ኣስሓወይ ስለ ዝምርዖ ናብ ኢትዮጵያ ክመጽእ እየ ናፊቅክኒ ኢኺ ተፍቀርኩ ኸይተርፍን ኢሉኒ እቲ ስራሕ ከም ዝገደፍክዎ ወላ እንተተዛረብክዎ ደሓን ብደጌና ንራኸብ ኢሉኒ ናይ ኩነታተይ ምቅይያር ዘስተውዓለ ኣፍቃርየይ ብጣዕሚ ተጨኒቑ ኣነ እውን ግን እንተኾንኩ እቲ ሓቂ ምስ ፈለጠ እንታይ ይገብር ይኾን እንዳበልኩ ዕድለይ እንዳማረርኩ ይነብር ኣለኹ ኣመናይ ፈሪሐ ህይወተይ ኣመና ኣስጊኡኒ ካብዚ ኩሉ ህዝቢ ከመይ ኢሉ ነፍቃርየይ ሓው ኮይኑ ኣይፈልጥን እንታይ ክገብር ከም ዘለኒ በጃኹም ናይ ማኪ ሚድያ ቤተሰብ እንታይ ክገብር ኣለኒ በጃኹም ኣመና ተጨኒቕ ኣለኹ እሞ ሓሳብኩም ኣካፍሉኒ እንታይ ክገብር ነፍቃርየይ እቲ ሓቂ እንተነጊረዮ ክፍልየኒ እዩ እንታይ ክገብር ከም ዘለኒ በጃኹም ኣማኽሩኒ በዓልቲ ታሪክኩም ካብ ኣዲስ ኣበባ ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሕሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉልና ትኽእሉ ኢኹም ነስ ቻናል ሓደሽቲ እንድሕር ዳሕሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ነስ ቻናል ነባራት ንዝነበርኩም ድማ ስለቲ ምትብባዕኹም ካብ ልብ እንዳመስገንኩ ሕዚ እውን ምትብባዕኹም ኣይፈለየኒ ክብል ይፈቱ ላይክ ሼር ሳብስክራይብ ኣይትረስዕዎ ብቐጻሊ ብኻሊእ ሳንታ ክሳብ ንራኸብ ሰሰናዩ